ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ዓውኩም ሰላሐዲን ካብ ስቶክሆልም ስዊድን ሲአርጂ ኢንተርናሽናል ቸርች ሎም ድማ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ ከምቲ ዝሓለፈ ጀሚረልኩም ዘለኹ ነ2021 እንደሰማዕናዮ ቃል ከመይ ገይሩ ተፈጻሚ ይኸውን እቲ ቃል እንታይ ዓይነት መንገዲ ክንጥቀም ኣለና ኣብ 2021 ብሓቂ ብመንፈስ ቅዱስ ህይወትና ንኽትርከብ ብመንፈስ ቅዱስ ንኽንመላለስ ናይ መንፈስ ቅዱስ ምንቅስቃስ ኣብ ህይወትና ንኽበዝሐልና እንታይ ንግበር ዝብል ኢና ንርኢ ዘለና ሎም ድማ ሳልሳይ ነጥቢ ክንርኢና ማለት እዩ 2021 ብሓቂ ናይ መንፈስ ቅዱስ ዓመት ክትኮነልኩም ትደልዩ ተዳኹምኩም ናይ መንፈስ ቅዱስ ክብሪ ናይ መንፈስ ቅዱስ ህልውና ምስ መንፈስ ቅዱስ ነበረና ሕብረት ካብቲ ዝሓለፈ ዓመት ብዝተፈለየ መልክዑ ሕጂ ክዛይድ እንደልን ተዳኾይና ሓደ ነገር ንግበር ኣብዚሕና ቃሉ ንኣውጅ ኣብዚሕና ቃሉ ንኣውጅ ስለዚ ካብቲ ሓደ ብመንፈስ ቅዱስ ህይወትና መመሊሱ ክምላእ ዝገብሮ ናይ እግዚአብሔር ቃል ካብ ኣፍና ደይፍለ ሰባት እንተደኣ ኮይና ኢና ምክንያቱ መጽሓፍ ቅዱስ ከም ይዝብል ነቲ ቃለይትን መዓልትን ኣሰላስሎ ካብ ኣፍካ ድማ ኣይትፍለየ ይዝብል ኢያሱ ሓደ ክዛረብኩም ጦሽሞንተ እንተደኣ ቃሉ ካብ ኣፍካ ደይትፈልሰብ ኮንካ እንተደኣ ቃሉ ካብ ኣፍክ ደይትፈልሰብ ኮንኪ ኩሉ ግዜ ምስ ሰባት ክትዛረብ ከለኺ ቃሉ ትዛረቢ ንገዛ ርእስኺ ድማ ቃሉ መመሊስኪ እትእውጂ ንነገራትኪ ንኾነታትኪ በቃሉ ጌርክ ምላሽ ትህብ ሰብ እንተደኣ ኮንኪ ኩሉ ግዜ ናይ መንፈስ ቅዱስ ምንቅስቃስ ኣብ ህይወትኪ ክትርእይኺ ስለዚ ከምታ ክንርያ ዝቐንና ጥቕሲ ኣብ ኤፌሶን ምዕራፍ 5 ከም ዝብል መጽሓፍ ቅዱስ ካብ 15 እምበኣር ስቕንያቱ ክፍኡ እሞ ግዜ ዓዲኩም ከም ልባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ ስለዚ ካብቲ ሓደ ንምንታይ ግዜና ክንዕድግ ከም ዘለና ክንርኢና ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሹ ኣይትኹኑ ዝርገት ኣለዎ እሞ ብወይኒ ኣይትስከሩ ግና ብመዝሙር ምስጋና ብመንፈሳዊ ቅነ ብልብኹም ንጎይታ እናተቐኒኹምሉ እናደረስኩምሉ ንሕድሕድኩም እናተዛረብኩም ንሪኢኹም ንሕድሕድኩም እናተዛረብኩም እዛ ንሕድሕድኩም እናተዛረብኩም ነንሕድሕና ምዝራብ ጥራሕ ደይኮነ ዘመልክት ኢብን ንገዛእ ርእስና ተመሊስና ናይ እግዚአብሔር ቃል ኮንፈስ ምግባር ናይ እግዚአብሔር ቃል ምእዋጅ ናይ እግዚአብሔር ቃል ዝራብ ሃሌሉያ እናተዛረብኩም መንፈስ ይምላእኩም ምክንያቱ ካብታ ሓደ ብመንፈስ ክንምላእ ዝገብረና መንፈስ ዘለዎም ቃላት ኣብ ኣፍና እንተደኣ ዝርከቡ ኮይኖም እዮም ሪኢኹም ኣብ ኣፍና ዝርከቡ ቃላት ኩሎም መንፈስ ኣለዎም ወይ ናይ እግዚአብሔር መንፈስ ወይ ድማ ናይ ትኹፉ መንፈስ እንተደኣ ዘይጠቅም ቃል ኣብዚሕና ካብ ኣፍና ነውፅእ ኮይና ብመንፈስ ቅዱስ ዘይኮነት ህይወትና ትምላእ በትኹፉ መንፈስ ህይወትና ትምላእ እንተደኣ እግዚአብሔር ዝብሎ ደጋጊምና ንብል እንተደኣ ኮይና ቃል ኣምላኽ ንህይወትና ንጥዕናና ንነገራትና ንመዓልትና ንኩሉ ቃሉ ንእውጅ ሰባት እንድሕር ኮይና ድማ መመሊሱ ናይ መንፈስ ቅዱስ ምልኣት ኣብ ህይወትና ክበዝሕ እዩ ሎማ ኣሕዋት ሓደ ነገር ክነግረኩም 2021 ከምተ እንዳሓለፈ ዓመታትና ኣይትኸውንን እያ ምክንያቱ ስምዒትና ዝብለና ደይንዛረበላ ዓመት 2021 እያ እንሪኦ ዘይንዛረበላ ዓመት 2021 እያ እንሰምዖ ዘይንዛረበላ ዓመት 2021 እያ 2021 ኣምላኽ ዝብሎ ጥራሕ ንብለላ ዓመት ክትኮነልና እያ እግዚአብሔር ዝብሎ ጥራሕ ንደግመላ ዓመት ክትኮነልና እያ ኣፍኪ ኩነታትካ ኣይቆጻጸሮ ኣፍና ኩነታትና ኣይቆጻጸሮ ስምዒትና ኣይቆጻጸሮ ንኣፍና ናይ እግዚአብሔር ጸጋ ዝመልኦ ቃሉ ይቆጻጸሮ ቃል ጸጋ ኣብዚሕና زارب مصحف قدوس كزارب كله قولسي معرف 4 خمس يبل قولسي معرف 4 تقصي 6 ننبس وكف كم زقباء كم يجيركم كتملسوا من أنتي كتفلتوا زرباكم بجو التقامم كل ساعة بتسقى يخون ريخم كم يبقوا كم تزاربوا متان كتفلتوا بقوا كم ملاش كم تقوا متان كتفلتوا نمن تاينا ملاش كنه بحاجة نقدر نقولكم حدا نجزار سنا كم يجيرنا ملاش نبو حماق سمعت كسمعك خلو أنت عينت ملاش نجزار سقط بيو كم تعلم تبلو حماق يسمع إنه لو كم عينت معلتي كسلا كاز معلتي دي خطب لي كم أتبل نحركون ما أفكو خونا الكي مع التغي ويس بتخكل نسمعك سمعيتات نايتسقاك قال ملاش مهاب تلاميد كيخي ريخي بتسقا زتملأك قال بجو استقاممك قال نخونتاتنا نسمعيتنا ننريو نزقات منا بقبو ملاش نهب سواتكم كونا لنا من يوم بقبو ملاش جبو بقبو ملاش جبو قال تسقا جيروم ننقرات زملسو سواتيوم ننقرات بعسفي نملسو زبلو سوات زيكون نو اندا تتعرفو زمرقو اندا رقموهم كله زمرقو اندا تصرفوهم كله زحافو
زيد اللقالات انداو تصولهم كله زبارخو ازيهم بقبق مملاش دتمهاريهم حماق سمعيت اندا تسمعون كله سناي دزاربو بادونت اندا رأي كله ملأت ززاربو دخام اندا تسمع كله حيل ززاربو ريخم قالهم كل جزء بيجو بتصقى زتقاممه انت دا قالنا كل جزء بتصقى زتقاممه ناي تصقى قال بافنا انت دا አሎ ኮይኑ ኩሉ ጊዜ ህይወትና በመንፈስ ቅዱስ ክትመላያ እቲ መንፈስ ናይ ጸጋ መንፈስ እዩ ኩሉ ጊዜ ንመንፈስ ቅዱስ ዘንቃሳቅሶ ድማ ናይ ጸጋ ቃል እዩ እንተ ዳ ናይ ጸጋ ቃል ካብ አፍካ ደይተውጽእ ኮንካ መንፈስ ቅዱስ ኣብ ህይወትካ ክንቃሳቀስ አይክእልን እዩ በክርስቶስ ምዝራብ ክንማሃር ኣለና በክርስቶስ ምዝራብ ክትማሃርለኪ ንነገራትኪ ንኹነታትኪ ንዝስምዐኪ ንዝብሉኺ ኩሉ በክርስቶስ ምላሽ ሃቢ ሃሌሉያ በኩሉ ጊዜ ምላሽ ንህብ ሰባት እንተ ዳ ኮይና ህይወትና በናይ መንፈስ ቅዱስ ክብር ከተዓለቀለቀያ ህይወትና በናይ መንፈስ ቅዱስ መልአት ክትመልእ ክጅምርያ መጽሐፍ ክዛረብ ኩሉ ከምዚ ይብል ኣብ ኤፌሶን ምዕራፍ 4 ዘገርም ቃል ኣሎ ኤፌሶን ምዕራፍ 4 ኤፌሶን ምዕራፍ 4 ካብ ጥቅሲ 20 ኦኬ ኤፌሶን ምዕራፍ 4 ካብ ጥቅሲ 29 ከነብቦ ኢና እቲ ንሰማዕቱ ንበረኸት ዝኸውን ንምህናጹን ዘድሊ ሰናይ ዘበለ ዘረባ ተዛረቡ ዳእምበር ዘይጠቅም ዘረባስ ካብ አፍኩም አይውጻእ ሪኢኹም ካብ አፍኩም ዝወጽእ ቃል ንሰማዕቱን ንዓኹም ንገዛእ ርእስኩም ክሰምዑ ከለኹምን ካልእ ክሰምዑ ከሎን ንበረኸት ዝኸውን ቃል ካብ አፍኩም አውጹ ምክንያቱ እትብልዮ ቃል እዝንኺ ክሰምዑ ከሎ ወይ ንበረኸትክ ወይ ድማ ንውድቀት ክኾነክ ይኽእል እዩ ዘይጠቅም ቃል ደጋጊም ክትዛረብ እንድሕር ኮንኪ ኣእዛንኪ መዓልታዊ ዘይጠቅም ቃል ስለተስምዕዮም ዘለኺ ህይወትካ ኣብ ዘይጠቅም ጎደና ክትረኽብያ ኢኺ ኣብዚ ቃል ጸጋ ቃል በረኸት ትዛረብ እንድሕር ኮንክ ግን በመንፈስ ቅዱስ መልአት ህይወትካ ኣብ ጸጋ ክትረኽብያ ኢኺ ንሰብን ንገዛእ ርእስናን ዝጠቅም ቃልን ዝሃንጽ ቃልን ነስምዕ እምበር ዘይጠቅም ዘረባ ካብ አፍና አይውጻእ ነትን መዓልትም ለሓንታሓቶም ኩምሉ ናይ አምላኽ መንፈስ ቅዱስ አይ ተጉሂዎ በዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ኸፍአት ዘበለ ካባኻትኩም ይርሐቅ ግናኸ ከምቲ ብክርስቶስ ይቕረ ዝበለልኩም ንሕድሕድኩም ተለዋዋህትን ተደናገጽትን ኮንኩም ይቕረ ተባኻሉ ريخم كل جزء تعتع مرجم زيد اللقالات كاب أفكم أرحقو كورا كاب أفكم أرحقو زيتكم قال كاب أفكم أرحقو كل تشحن إسران حدا ناب حسب أملاخ راح زوسدك قال انت دي كوينو ناب حسب أملاخ راح زقتونا قال انت دي كوينو قال كاب أفنا نخينو نوسن سلازم مصحف كزارب كله إبراويان كمزيلو الله أب إبراويان معرف 10 إبراهيم معرف 10 كاب تقصى حموشته نسو بعلو أي كحد كان عششون كتو أي كبلك كان إيلو مو نبرتكم بزي فقر جنزب يكون بتزلكم عقبو سلازة تبعنا إجزابي الرداء يمو أي كفرهني سب كنت خي جبرن نبل نسو بعلو أنا مساخي أي كحد كان يخبله نحنا ما تبعنا نتنسو زبلنا إجزابي المسايو أي كحد جنني سب كنت خي جبرني نبل أنتي مالتيو كل جزء أملاخ زبلكم السقم دم بلوه تجمو باريخكم ينتهلكم أنا بروخين دابلكم كيلو مساخم ينتدعي لكم أملاخي مسائلكم كيلو ጸጋ ያባኻሎ ተይልካ አነ በጸጋ ሙሉኤን መባል ተላመድ ክርስቶስ ቅድስና ከእንተ ተባሂልካ በክርስቶስ ቅዱስ የመባል ተላመድ ኩሉ ጊዜ አምላኽ ዝበለካ ትብል እንተ ዳ ኮንካ ንርእስኻ አፍትናይ አምላኽ ዓለም ክትረኽባ ኢኻ አምላኽ ዝብለን ዝብል እንተ ዳ ኮይነ ንህይወት ያብናይ መንፈስ ቅዱስ ሐሳብ ክረኽባ መንፈስ ቅዱስ ናይ እግዚአብሔር ናይ ጸጋ ቃል እንተ ደይ ኮይኑ ናይ ሰብ ቃል አየንቃሳቆሶን እዩ እቶም አፎም በቃል ጸጋ ዝተመሉኡ ኩሉ ጊዜ ናይ መንፈስ ቅዱስ ምንቅስቃስ ኣብ ህይወቶም ይረአዩ ካብ ጸጋ ወጻኢ ካልእ ከይትዛረቡ ኣብ 2021 ወስኑ አምላኽ ባርኽኩም ንጎይታ ኢየሱስ ክርስቶስ ኣብ ህይወትኩም ወሲንኩም ዕድል ዲሃኩም ወደ ተቀበልኩም ሰባት ሎም ንጎይታ ወሲንኩም ተቀበሉ እቶም ንዑ ብልብ ተቀበሉ ሰባት ጽድቅ አምላኽ ይቅበልዮም ይድሕንዮም ናይ ዘላለም ህይወት ካረኽብዮም ስለዚህ ዝነገር ትደልዩ ተኾንኩም እዛ ጸሎት ምሳይ ጸልዩ እግዚአብሔር አቦ በኢየሱስ ክርስቶስ ስም ይመስክነካ ኣለኹ እግዚአብሔር አቦ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቀለ ዕዳ ኃጢአተይ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ ድማ ከም ዝተንስአ አቤማን አምላኽ ከም ዝተቆመጠ ያአምን ኣለኹ ካብዛ ሰዓት እዚኣ ኢየሱስ ክርስቶስ አምላኸይ ጎይታይ መድኃኒዩ እብል ኣለኹ ነዚ ብምእማነይ ውሉድ አምላኽ ሓድሽ ፍጥረት ኮይነ ኣለኹ መንፈስ ቅዱስ በኢየሱስ ስም በእምነት አቀበለካ ኣለኹ አሜን እዚኣ ዝወሰንኩም ብጣዕሚ እንኳ ሓጎሰኩም በዚ ብታሕቲ ዘሎ ንጎይታ ከም ዝተቀበልኩም ንገሩና ኢኹም ዘድልየኩም ሓገዝን ትምህርትን ከኣኽንበኩም ኢና ሻሎም